ሰላም ክቡራት ተኸታተልቲ መደብ ኤቢት ቻነል ከመይ ቀኒኹም? ንሎማዓንቲ ኣብ ማይክሮሶፍት ወርድ ብዛዕባ ከመይ ጌርና ዳታ ኣብ ቴብል ሶርት ንገብር ዝብል መበል 24 ክፋል ሒዘልኩም መፂአ ዘለኹ ብሓንሳብ ንከታተል። ናይ ሎማዓንቲ ትምህርትና ብዛዕባ ከመይ ጌርና ኣብ ማይክሮሶፍት ወርድ ናይ ኤክሰል ቴብል ኢንሰርት ክንገብር ንኽእል ዝብል ኢና ክንርኢ። እዚ ማለት ከዓ ንካልኩሌሽን ንቻርትስ ንዝተፈላለዩ ነገር ክንጥቀመሉ ንኽእል። ኣብዚ ማይክሮሶፍት ወርድ ንሪኦ ዘለና ኖርማል ቴብል ስኢልና ቴክስት እቲና ክንሰርሕ ንኽእል ኢና ብውሕድ ዝበለ ፋንክሽንስ ማለት እዩ። ናይ ኤክሰል እንድሕር ኮይኑ ግን እቲ ዝበዝሐ ፋንክሽን ስለ ዘለዎ ብቐሊሉ ኣብ ወርድ ኢንሰርት ጌርና ክንሰርሕ ንኽእል ኢና ማለት እዩ። ከምዚ ንሪኦ ዘለና ሕጂ ኣብዚ ኢንሰርት ኦፕሽን ኣለና። መጀመርታ ኣብታ ቴብል ክትሰኣልላ ትደሊ ዳብል ክሊክ ንገብር። ልክዕ ኣብኣ ከዓኒ ኢንሰርት ኢልና ኣብዚ ቴብል ኤክሰል ስፕሬድሺት ምስ መረፅና እዛ ናይ ኤክሰል ቴብል ባዕላ ኢንሰርት ኮይናትና ኣላ ማለት እዩ። እዚ ንኣብነት ኢለ ዘርእየኩም ዘለኹ ኣብዚ ዘዳለኹ ቴብል ኣለኒ ማለት እዩ። ኦኬ ሕጂ ኣብዛ ንሪኣ ዘለና ቴብል ብዛዕባ ጂፒኤ ናይ ተምሃሮ ኢና ክንሰርሕ ማለት እዩ። እዚ ከዓኒ ልክዕ ነታ ናይ ኤክሰል ቴብል ምስ መረፅናያ ባዕሉ እቲ ፋንክሽንስ እውን ምስቲ ናይ ኤክሰል ቴብል እዩ ኢንሰርት ኮይኑ ዝመፃና ዘሎ ማለት እዩ። ሕጂ ብቐሊሉ ኣብዚ ክንሰርሕ ንኽእል ማለት እዩ። ሕጂ ከምዚ ንሪኦ ዘለና ኣብዚ ናይ ተምሃሮ ነጥቢ ኣለና። ኣብ ቶታል ክንፅሕፍ ኢና ማለት እዩ። ቶታል ክንረክብ ኣብዚ ሳም ኢልና ነዛ ሳም መሪፅና ካብ ማትስ ክሳብ ሂስትሪ ዘሎ ክንድምሮ ኢና ማለት እዩ። ብራኬት ዓፂና ኤንተር ክንብል ኢና ማለት እዩ። ኣብዚ ሕጂ እታ ቶታል ምስ ረኸብና ሓንቲ ግዜ ንዓ እንድሕር ድራግ ጌርና መሪፅናያ እተን ናይ ካልኦት ከዓ ልክዕ ከምኡ ተደሚሩ ይመፃና ማለት እዩ። ካብዚ ቀፂልና እውን ብተመሳሳሊ ኣቨረጅ ክረክብ እንድሕር ኮይና ከዓ ኣብዚ ኣቨረጅ ትብል ዘላ ኢኳል ሳይን ጌርና ኣቨረጅ ኢልና ንፅሕፍ ማለት እዩ። መጀመርታ ኢኳል ሳይን ጌርና ኣቨረጅ ኢልና ንፅሕፍ። ኣብዚ ኣቨረጅ መፅያትና ኣላ። ኣቨረጅ ናይ መን ኢና ንደሊ ዘለና ካብ ቢቱ ዘሎ ክሳብ ቢቱ ዘሎ ማለት እዩ። ብራኬት ዓፂና ከዓኒ ኢንተር ንብል ልክዕ ናይታ ቀዳሚት ኣቨረጅ ምስ ረኸብና ከዓ ንዓ መሪፅና እንድሕር ድራግ ጌርናያ ከዓ ናይ ኩሎም ኣቨረጅ ስራሕ ማለት እዩ። እዚ ክሰርሖ ዝፀናሕኩ ኣብ ኤክሰል ልክዕ ከምዚ ንሪኦ ዘለና ፋንክሽንስ ናይ ሳም ኣቨረጅ እንዳበልና ኩሉ ብብዝሒ ንረኽቦ ክሳብ ናይ ራንክ ገለ ዝተፈላለየ ማለት እዩ። ኣብዚ ግን ብቐሊሉ ናብ ኤክሰል ከይከድናስ ኣብ ወርድ ኮይና ብኸመይ ኤክሰል ቴብል ኢንሰርት ንገብር ዝብል ክርኢ ስለ ዝደለና እዩ። ልክዕ ከምዛ ክንሪኣ ዝፀናሕና ኣብዚኣ ናይ ኤክሰል ቴብል ብሮዝ ጌርና እተን ዘድልያና ፋንክሽንስ ክንረኽበ ንኽእል ኢና። እቲ ንረኽቦ ፋንክሽንስ ካኒ ምስ ብዝሒ ኢና ንረኽቦ ማለት እዩ። ከምዚ ናይ ወርድ ሊሚትድ ዝኾነ ኣይኮነን ማለት እዩ። ሕጂ ልክዕ ነዚኣ ቴብል ምስ ወዳእና ኣብዚ ንሪኦ ዘለና ዳብል ክሊክ እንድሕር ጌርና እንታይ ክትኮነ ልክዕ ከምዚ ሲምፕል ቴብል እያ ትመስል ማለት እዩ። እቲ እዚ ንሪኦ ዘለና ፋንክሽንስ እንዳሰርሐ ልክዕ ኣብዚ ሲምፕል ቴብል ኢንሰርት ዝገበርና እንድሕር ናብኡ ክንምለስ ደሊና ከዓ ዳብል ክሊክ ተጌርና ከዓ ልክዕ ከምዚ ናይ ኤክሰል ፒክቸር ይሕዘልና ኣሎ ማለት እዩ። ካብዚ እዚ ንሪኦ ዘለና ከምዚ ጌርና ቦልድ ክንገብሮ ንኽእል ኢና። ከምኡውን እዚ በዚ ንሪኦ ዘለና ከዓ እንታይ ክንገብሮ ንኽእል ኢና። ኦኬ ሓፈሻዊ ብዛዕባ ነዛ ናይ ቴብል ዘለና ፎርማት ክንቅይር እንድሕር ደሊና ከዓ ኣብዚ ፔጅ ሌኣውት ዝብል ዘሎ ኣብዚ ቴምስ መፂና ዝተፈላለየ ክንመረፅ ንኽእል ኢና ብበቲ ዝደለናዮ ዲዛይን ማለት እዩ። እንደገና ኣብዚ ኣረዋ ኣለና ከም ኩሉ ግዜ ንገብሮ ክነንእስዎ ንኽእል ኢና። ኣብዚ ወፂና እንድሕር ዳብል ክሊክ ጌርና ከዓ እቲ ናይ ኤክሰል ይጠፍእ ማለት እዩ። ልክዕ ኣብዚ ኣለና ከምዚ ጌርና እውን ክነንእሶ ንኽእል ኢና ማለት እዩ። በዚ ንሪኦ ዘለና ጫፍ ጫፍ ኮርነርስ ሓፈሻዊ ናይ ሎማዓንቲ ትምህርትና ብዛዕባ ከመይ ጌርና ናይ ኤክሰል ቴብል ኣብ ማይክሮሶፍት ወርድ ኢንሰርት ጌርና በቲ ዘለና ብዙሕ ፋንክሽንስ ናይ ኤክሰል ዝተፈላለየ ፋንክሽንስ እንዳፀዋዕና ክሰርሕ ከም ንኽእል ርኢና ኣለና ማለት እዩ። ኦኬ
ክቡራት ተኸታተልትና እዚ ክንሪኦ ዝፀናሕና ብዛዕባ ከመይ ጌርና ኣብ ቴብል ዳታ ሶርት ክንገብር ወይ ከዓ ክንሰርዕ ንኽእል ዝብል ኣብዚ ወዲእ ኣለኹ። ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅነ